እቲ ሓይሊ ዝገዝኦ ስነ መጎት ጸላእቲ ኣብ ልዕሊ ሓቂ ከም ዘይዕወቱ ምስ ፈለጡ ዝጥጅእዎ ተንኮልን እከይ ተግባርን ናብ ሲቪላዊ ዕላማ ዝቐንዐ ናይ ዓቕሊ ጽበት ግፍዕታትን ኣሰቃቒ ኩነታትን እዩ። ህዝቢ ኤርትራ ኣብ ታሪኹ ብዙሓት ናብኡ ዝቐንዑ ግፍዕታት፣ ማሕረዲ፣ ምቅጻል ዓድታት፣ ካልኦት ማእለያ ዘይብሎም ኣብ ልዕሊ ፍጡር ተፈጺሞም ኢልካ ክትዛረበሎም ዘገርሙኻ በደላት ኣብ ልዕሊኡ ተፈጺሞም እዮም። ሓደ ካብኡ እዚ ሕጂ ንርእዮ ቅድሚ 32 ዓመታት ኣብ ትኹል ዝተፈጸመ ግፍዒ እዩ። ህዝቢ ትኹል ንሰውራ ኤርትራ ጸግዕን ደገፍን ክህብ መሳርዑ ኣስሚሩ፣ ብኣጉዩ ተወዲቡ፣ ብስውር ንሰውራ ደገፍ ክህብ ስለ ዝጀመረ ኸኣ በብግዚኡ ብጸላኢ ብዙሕ ግፍዕታት ወሪድዎ እዩ። ኣነ ምሕረት ኣዳም እበሃል። ዝተወለድኩላ ዓዲ ትኹል እዚኣ ዝረኣኹማ። ኣብቲ ዕድመቲ ንእስነተይ ኣብ ዝኣኸለሉ ዕድመ ኣብ ዝነበሩሉ እዋናት፣ ግዜ ገድሊ ማለት እዩ፣ ዝኣኸለሉ ኣብዚ ሓፋሽ ውድባት ኮይና ንሰርሕ ነርና። እዚኦም ንሪኦም ዝጸናሕና፣ እዚኦም ክንዛረበሎም ዝጸናሕና ኣቦታት ብሓፈሽኡ ዝዓዲ ማለት እዩ፣ ኩሉ ሓደ ጥርኑፍ ዝኾነ ስሙር ብሓባር ብውህደት ዝሰርሕ ዝነበረ ህዝቢ እዩ። እቲ ተጋዳላይ ብሓፈሽኡ ናብ ዝገጹ ኣብ ዝኸበሳ ምስ ደየበ፣ እዚ ተጋዳላይ ህዝባዊ ግንባር ኣብ ዝገጹ ምስ መጸ፣ እዩ ዝያዳ ነቲ ህዝባዊ ግንባር ምስ ፈለጦ፣ እንታይነት ናይቲ ውድብ ምስ ፈለጠ እዩ እዚ ህዝቢ እዚ ኸኣ ቀልጢፉ ክቐርቦ ወይ ከኣ ክለግቦ ጀሚሩ ማለት እዩ። ስለዚ በዚ ተጠርኒፉ እዚ ብዚኣ ዘሎ ህዝቢ ናይዛ ዓዲ ማለት እዩ፣ ክዋሳእ ጀሚሩ ማለት እዩ። እዚኦም ሓፋሽ ውድብ ኮይኖም፣ ውድብ ልኢኽዎም ዓዲ ከመሓድሩ፣ ሃገር ከመሓድሩ ኢላ ዓዲ ተቐቢላቶም የገልግሉ ነይሮም። ከገልግሉ ከለዉ በብመዓልቱ እዞም ሰባት እዚኣቶም፣ ዳኛታት ናይ ሻዕብያ እዮም፣ ዳኛታት ናይ ጸላእቲ እዮም ተባሂሎም ለይትን መዓልትን ኣናድዩ በብመዓልቶም እዞም ሰባት እዚኣቶም እዚ ግፍዒ እዚ ከካብ ሓዳሮምን ከካብ ዓዶምን ኣኪቡ ኣጥፊእዎ። ኣብዚ ዓዲ ብዙሕ ግፍዒ ሓሊፉ። ኩሉ ውዱብ፣ ኩሉ ዕጡቕ እዩ ነይሩ እዚ ዓዲ እዚ። ኣቦታትና፣ ኣሕዋትና፣ ኩሎም መንእሰያትና በረኻ እዮም ዝሓድሩ ነይሮም። እዞም ክግለጹ ዝጸንሑ ኣቦታትና ከኣኒ ልክዕ ብየማን ይኹን ብጸጋም ይኹን ጸላኢ ብኽልተ ጽርግያ ተኸቢባ እዛ ዓዲ እዚኣ ሽግር ዝገጠመ፣ እቲ ሽግር ደኣ ናይ መወዳእታ ፍጻመ ክስታይ ኮይኑ እምበር፣ በረኻ እዮም ዝሓድሩ ነይሮም፣ ደቆም ኣይዕበዩን። ፈቐዶ ከርተት ጎደይቲ ከይዶም ይሕብኡ፣ ይእለዩ። ከምኡ በዓል ኣቦይ ጸጋይ እንዳተቓለሱ፣ እዞም ስድራና ኩሎም፣ በዓል ኣያ ተኽለ ሃይማኖት፣ እዞም ስድራና ኩሎም፣ መንእሰያትናን ኣቦታትናን ዝሓለፈ ሽግር፣ በዓል ኣቦይ ኣዳም፣ እዞም ኩሎም፣ ኩሉ ውዱብ እዩ እዚ ዓዲ እዚ። ወርሒ ግንቦት ናይ 1990 እዩ። ህዝባዊ ግንባር ኣብ ልዕሊ ናይ ሎጂስቲክ ንብረት ጽዒና ትንቀሳቐስ ዝነበረት ናይ ጸላኢ መኪና መጥቃዕቲ ስለ ዝፈጸመ፣ ጸላኢ ነቲ ህዝቢ ስለ ዝጠርጠሮ፣ እዚ ዘይበሃል ግፍዒ ኣውሪድሉ። ጸላኢ እዚ ኩሉ እዚ ትሪኦ ዘለኻ፣ እዚ ግንባር ዝፈርቶ ማዕረጋ ዝውጥሕ፣ እዚ ኩሉ እዚ ጸላኢ ነይርዎ። እዚ መሻርፍ በዚ እዩ ዝኸይድ ነይሩ። እዚ ኦራል ሒዘን በዚ እየን ዝኸዳ ነይረን። ክፍሊ ህዝቢ ጅባሎ 9 በዓል ዘካርያ ዘሎ በሊ፣ እዚኣ ትሪኦ ዘለኻ ሓሳብ እዚአን ጽርግ ኣቢሎም ተዳልዮም ኣርቢጆ ሒዞም ኣብዚኣ ጻዊዶማ ጸኒሖም፣ በዚኣ እንዳሓለፈት ኮላ ሽዑ ግንባር ሰገነይቲ 90 እዩ። 90 ዕለት 28 ወርሒ 5 90። 90 ሰገነይቲ ትህረም ስለ ዝነበረት ንዕኡ መናውራ ንምግባር ነለካ ጸላኢ ንኽርዕድ ምእንቲ ዝተገብረ እዩ። ኣቦታትና ሽዑ እዚ ክፍሊ ህዝቢ በዚኣ ነዛ ኣርቢጂ ምስ ሃረምዋ ዕለት ዝበልኳ ዕለት 28 90 ወርሒ 5 ሰዓት 10 ቀትሪ ረፋድ እታ ኦራር ዝተሃርመሀሉ ማለት እዩ። እሶ ምስ ተሃርመት ጸላኢ ርዒዱ ነዚ ዓንጻ ዓንጾ ንማዕጾ ከም ዝበሃል ወሪዶም ነዚ ዝነበረ እዞም ብምሉ ዝነበረ ኣብዚ ግንባር ዝነበሩ ጸላኢ እዞም ብምሉኦም መጺኦም ነዚ ዓዲ ግፍጥ ኣቢሎም ወሲዶም ኮብኪቦም እታ ጻዕዳ ኮር ዝበልኩኻ ኣብኣ ኣሲሮም ብካቦን ካላማደርያን ኣሲሮም ረሺኖሞም ሰዓት 1። ሰዓት 1 ምስ ረሸንዎም ብድሕሪኡ ዓዲ ድሕሪ ክንደይ ናይ 89 ከኣ እቶም ናይ ፎርቶ ናይ ምሑጻ ተረሸኑ ከኣኒ ዕለት 20 ወርሒ 10 89። እሶም ከኣኒ ብኦራላት በዚ ኸዳ ስለ ዝነበራ ብመኪና ብኣርቢጂ ስለ ዝህረማ ቀይሮም በእድጉ ሕሸና ኢሉ ጸላኢ ምስ መረሮ ፈንጂን ኣርቢጂን ምስ መረሮ ዓዲ ናይ ህዝባዊ ግንባር ምስ ረዓደ ብእዱግ ምስ ጸን ከኣኒ ንእዱግ ኣብታ ቢንቶ ናይ ጥልያን ኣብቲኣ ዘላ ከኣኒ እቱ ናይ ብኡ ጸኒሖም ከኣኒ ነቶም ወተሃደራት ምስ ሃረምዎም ብኣ ጸኒሖም ከኣ ጸላኢ ከኣ ናይ ዝተሃረምዎ ከኣ ንመልሾም ከኣ ነዛ ዓዲ ኣኪቦም ከኣ ብሬን ገይሮም ኣብዛ ከቢ ዓውዲ ክርሽንዎ ኢለን ድሕሪ ክንደይ ካብኣ ዝነበሩ ከኣ ትሽዓተ ሰብኣይ ካብ ፎርቶ ማዕደጋ ከኣኒ ኣብኣ ከኣ እሶም ኣሰር ዘይብሎም ኣሰሮም ድሕሪ ዓመት እዩ ዝኾንጎ ገለ ተረኺቡ እምበር ኣሰሮም ኣይተረኽበን። ኣየ ኣዳም፣ ኣየ ፍስሃጽዮን፣ ኣየ ሃብትኪኤል፣ ዕቑበ ወልደማርያም፣ ጸገዛ ወዲ ብጻዕ ኣምላኽ ኣብኣ ወሲዶም ረሺኖሞም። እዞም ቅድሚኦም ዝተረሸኑ ኸኣ ኣብ ፎርቶ ወሲዶም ዝወሰድዎም ከኣኒ ኣያ ገብረ ገርግስ፣ ኣቶ ወልደብርሃን፣ ተኽለሃይማኖት ሰሎሙን፣ ቀሺ ደብሩ፣ መንግስ ወዲ ብጻዕ ኣምላኽ፣ ኣሎና ሓደ ወድያ ዳኘው፣ እዮብ፣ እዚኦም ኣብኣ ወሲዶም ረሺኖሞ። ንሕና ብዚኣ መጺና፣ ኪላ ዓውታ ኢና ጸኒሕና፣ ሃዲምና ጸኒሕና፣ መጺና ገዛ ኣትየ፣ ቀቢጸ፣ ንደቀምሓረ ኣትየ፣ ካብ ደቀምሓረ ከነናዲ ስድራና ናብዚ መጺና። ናብዚኣ ቅልቅል ኢለ ኣነ ኣብዚኣ ርኢ እንተበልክዎም ስድራ ብምሉኦም ነጆ ገጾም ርእሶም እግሮም ንቢንቶ ገጹ ኣብዚቶም ገመድ መስል ጸሊም ጎማ ተኣሲሮም ነይሮም። ናብዚ ገጾ ኣሲርዎም ርእሶም ነጆ ገጾ። መጀመርታ ነያ ኤሪኤዮ ኣብዚኣ ብላዕሊ እዩ ነይሩ። ሰለስተ ቅነ እዩ ካብ ኪላ ዓውታ ሃዲመ፣ ዘኻትም ኣሕዋተይ ሒዘ ሃዲመ ምስ ጸናሕኩ፣ ኣብ ሰለስተ ቅነ እየ ንስድራይ ዝረክብ ዘለኹ። ደቀምሓረ ቅባጽየት ምስ ሰኣንኩ፣ መሬት ዓደይ ዘይናናድዮም ጸጋ ሓብተይ ንዕናይ ንኺድ ነያይ ንርከቦ ኢልና ካብዚኣ ብምሉእ ስድራ ቤት ናብ ዓለቦይ ኣዳም ዘን ኩሎም ስድራ ቤት ትሽዓተ ሰብኣይ ኣብዚኣ ፍጻመ ገይሩ። እቲ ግፍዒ ናይ ጸላኢ እቲ ዘሕዝን ነዞም መንእሰያት፣ እቲ ኣነ ቀንዲ ዘጉህየንን ዘሕዝነንን ናይ ጸላኢ ኣብዚ ምርሻኑ ረሺኑ ከይኣኽሎ ኣጓቲቱ ኣብዚ ነዞም ክልተ መንእሰያት ካብ ሓንጎለይን ካብ ኣእምሮይን ዘይድምሰስ ዕድመይ ሙሉእ ኣነ ኣይብለንን እዩ። እንጂ ኸዓ ብዝኾነ ታሪኽ እዩ ዝነብር እምበር ህይወት ኣይነብርን እዩ። ታሪኽ ግን ንነግረሉ ኣለና። ጀጋኑ ኣሕዋትና እውን ከምኡ ናጽነት ኮይኑ በዚ ክንደይ እንዳወደቑ እንዳተስኡን መንእሰያት ስለ ዝረኣናስ፣ ዋእ፣ ንሕና እውን ይሕብነና እዩ፣ ዋላ ሓንቲ። ምሓላ ነይሩ ሙሉእ ሓሞት መሬት ዕንኩኽላ። ሕሉፍ ዓቕሊ ከመይ ድያ ነይራ? ብግልዕ ንመን ድያ መስኪራ? ኣብ ዓላ ተራእዩ ምስ በሉ፣ ነዚ ዓይነይ ንኽሪኦ ሎሚ ጽባሕ ኣይበልኩን። ዓላ ኣትየ እንተጣየቕኩ ግን። እዚኦም ሽዱሽተ ሰብኣይ ምስ ወሰድዎም፣ ኣብዚ ብነጸላ ሸፋፊኖም እንዳቐጥቀጡ ንፎርቶ ገጾም ምስ ወሰድዎም፣ ፎርቶ ኣብጺሖም፣ ኣገባዕ ሽዑ ናብ መን ተመሊሶም? ኣምሓሩ ናብ ዓዲ ተመሊሶም። ኣብዚኣ ክልተ ሰለስተ ሰብኣይ ምዉታት ሪኦም፣ ንዓዲ ብበትርን ብብረትን እንዳውጽኡ እንዳውጽኡ ኣብዚኣ ኣኪቦምና። ብሬን እንዳተኸሉ ሎማዓንቲ ክትርሸኑ ኢኹም፣ ሎማዓንቲ ክትክስተሩ ኢኹም እንዳበሉ፣ ቆልዓ ሰበይቲ ሰብኣይ ኡይ እንዳበለ፣ ኣብዚ ክንደይ ፈተነን ክንደይ መከራን ሓሊፉ። ኣቦ ቀሺ ገብረሂወት በዚኣ ነይሮም፣ እዞም ዓይቢ ቀሺ ትርእይዎምሲ ኣብዛ ጽርግያ ክዳንካ ኣውጽእ ገይሮም ጥራይ ነብሶም ገይሮም ክቐትልዎም ኣብዚኣ ኮፍ ምስ ኣበልዎም፣ ብኣምላኽ ገብርኤል ግዲ ኣሕሊፉ ዘይሃቦም ኮይኑ፣ ሓደ ኣምሓራይ መጺኡ ቆይቆይ ኢሉ ንዕኦም ኣድሒንዎም። ዳሕራይ ነዛ ዓዲ ብምልእታ ኣብዚኣ ኣኪቦም፣ ሰብ ኩሉ ቆንቆል ኣፉ ተደፊኡ ኣብኡ ከለና ንረሸን ኢሉ ብሬን ምስ ተኸሉ፣ ደሓር ብኣምላኽ ስለ መወዳእታና ስለ ዘይበጽሐ እዩ ዝበሃል። በሉ ንሕናስ ንዑ በሉ ሓደ ኣምሓርኛ ገይሩ ዘስተርጉም ኣምጽኡ ኢሎም፣ ኣያ ሃብተ ገብርኤል ኣብዚኣ ኣሎ ኣስተርጒምልና፣ እቲ ምሕረት ወሪድና ማለት እዩ። ኣብዚኣሲ እዚ ህዝብስ፣ ህዝቢ ትኹል ብምሉኡሲ እንስሳና፣ ከልብና፣ ከልቢ ደድሕሪ ዋንኡ ወጽእ፣ እቲ ሓደ ደድሕሪ ዋንኡ ወጽእሲ፣ ኣብዚስ ክፉእ ኢና ርኢና ነርና፣ ምስዞም በዓል ኣቦይ ዝተሰውእሉ ፎርቶ። ንሕና ከ ኣብዚኣ ስቕ ኢልና ህሉዋት ገይርና ኣምላኽ ግን ወፂና። እምበር ፈተነ ብዙሕ ሓያል ፈተነ እዩ ተኻይዱ። ብደርጊ ሕማቕ መርኣያ ኢና ርኢና እዞም ኣሕዋተይ። ኣምፂኦም ኣብዚኣ ዓዲ ኣኪቦም ንግሆ ዓዲ ተኣከቡ ኢሎም ከምዚ ዝገበረ፣ ከምዚ ዝገበረ፣ ከምዚ ዝገበረ፣ ከምዚ ዝገበረ እንታይ ምግባሩ? እዛ ዓዲ ንብዓታ ሓዊሻ ደኒና ስቕ። ከምዚ ዝገበረ፣ ከምዚ ዝገበረ፣ ከምዚ ዝገበረ እንታይ ምግባሩ? ተዛረቡ እንዳልካ ነዛ ዓዲ ኣብዚኣ ላዕልን ታሕትን ኣርእይ ኣቢሎም ነዞም ሰብኣይ ኣብታ ኣላ ጉድጓድ ቁንቁል ኣፎም ድፍእ ኣቢሎሞም። እዘን ሰበይቶም ከዓኒ እዛ ዝብለካ ኣብዚኣ ምስ ተባርዐት ማኪና ካብዚኣ ዝኸደት ከባድ ብረት ኣብዛ ውሽጢ ገዝአን ረኺባተን። ሰብሰባ እንታይ ሰብሰቡ? ሰብሰባ ኣብዚ ጥቓ ከባብ ዓውዲ ትበሃል ዓዲ ምልእቲ ዘዝረኸብዎ እንዳደጉደጉ፣ እንዳሃረሙ፣ እንዳቐስቀሱ ኣብኣ ኣኪቦምና። ካብ ሰዓት 7 ትኸውን ስጋዕ ሰዓት 5 ምልእቲ መዓልቲ ብሬን ኣጻዊዶም ንኽቐትሉና። እዛ መንያ ሽማ ትበሃል ኣላ ሕጂ ሰይቲ ሰመረ ጅሬ ቆልዓ ሓቒፋ እውይ እንተበለት ጓልያ ጓልያ ተኪኤ ዝወለደታ ቆልዓ ሓራስ ክትሓርስ ኣብኡ ሕርሲ ተታሒዛ። እንዳቐጥቀጡ እንዳሃረሙ ኣነ ንገዛእ ርእሰይ ቆልዓ ኣሎ ተወሊዱ ሕጂ ከም ሰብ ኮይኑ ነፍሰ ጾር ከምዚኣ ኢለ ንምት ከምዚኣ ኢልና ተደፊእና ኣብዚኣ ከይንሪኦም እንዳበልና ክንነፍጽ እንዳደለና ሰደን ናብ ትግራብ ከም ሽዕብ ደምስሰን እንዳበሉ ነንሕዶም እንዳተቆላለቡ ክትስእን ክድይብን ሰብ ሙሉእ መዓልቲ ክነብዕን ውዒሉ። ክሳብ እቲ መጨረሽታ ነጠብጣብ ናይ ደመይ ንመንፈስካ ርድእ ክሳግም እየ ንቕድሚት። ብመጀመሪኡ ኣብዚ ዓዲ ህውከት ኩሉ ግዜ እዩ። ሳንዱቕ ምስ ተፈተተ መሊሾም ኩሉ ዘድልዮም ወስድዎ። ዝተረፈ ከዓ ኣራሪና ንሕና ንወስዶ ነርና። ሽግር ምስ ደቀምሓረ ስለ ዝኾንና ወጋሕ ፀብሐ እዩ። እቲ ኩሉ ሽግር ዝሓለፈ ኸዓ ልክዕ ጸላኢ ተጻዊቱ እዩ፣ ብዝታራ ልክዕ ተጻዊትልና እዩ ንህዝቢ ኤርትራ ብምሉእ። ክሓልፍ ከሎ ከዓኒ ለኪምና፣ ስድራና ለኪሙ፣ ኣሕዋትና ለኪሙ ኸዓ ብዝሃደምናዮ እንተመጻና እንዳረሸነ፣ ብዝጸንሐ እንዳረሸነ። ኣነ ወዲ ስዉእ ጸጋይ ቀሺ ገረታት እየ። ኣነ ዝነብር ነበርኩ ኸዓ ኣብ ስደት እየ። ከምቲ ታሪኽ ዝሰምዖ ግን ወላድየይ፣ ንዓይ እባ ንሃገሩ ክብል፣ ንዓዱ ክብል ኣብዚኣ ክንደይ መጠንቀቕታ እናተዋህቦ ተጠቂሙ ካብ መንበር ገዝኡ 6 ወርሒ ኣሳቕዮም ኣሲሮሞ ኣብ ደቀምሓረ ደርጊ ማለት እዩ። ሕጂ እዚ ኩሉ ክኸውን ከሎ መሳርሕቱ ወይ ምሳይ ነረቦም ተወዲቦም ወይ ገለ ካይበለ ነብሱ ሕሲሙ ስጋዕ ዕለተ መስዋእቱ ኣብዚኣ መጺኦም ሰብ ኣኪቦም ኣብዛ እንዳ ገብርኤል ተሰዊኡ። እዚ ተባዕን ጅግናን ዝነበረ እሙን ዝኾነ ናይ ሓፋሽ ውድብ ዝነበረ እዩ። ሕጂ ከምዚ ኢሉ ከሎ ድሕሪ 3 ዓመት ዲ 2 ዓመት ከዓ ኣደይ እውን ብኸቢድ መሳርያ ኣብ ገዛኣ ኮላ ተሰዊኣ። ንሳ ኸዓ ውድብ ሓፋሽ እያ ነይራ። ብዝኾነ ግን እንታይ ዘይገብረካ ጸላኢ? ዋ፣ ንዓና ደልዩ እንዲ መጺኡ። ኣነ ካብኣቶም ሓንቲ ኣባል እየ ነይረ። እዘን ሓፍተይ ኣባል እየን ነይረ። ስለዚ ከምዚ ዝኣምሰለ ጸበባ፣ መዓት ጭንቂ፣ መዓት ጭንቂ። በዚ ብዙሕ በደል ረኺብና ኢና። እዞም ኣሕዋትና ኸዓ ኣብዛ ጻዕዳ ኮር ወሲዶም ከኣ ረእኹም ከኣ፣ ሸውዓተ ሽዱሽተ ሰብኣይ ከኣ ኣብኣ ከኣ ረሽሪሾም ኣለዉ። ትሽዓተ ኮኑ እዮም። እዚ ሓያል ግፍዒ ረኺብና ኢና። ግና እንታይ እሞ ክንገብር? ከም ዘይሞቱ ኢና ንርኢ ንሕና። ኣሕዋትናስ የእትዮምልና ናጽነት ኣረኪቦምና። ኩሉ ንዛረበሉ ከማን ኣለና። ሳላ ዝተሰውኡ፣ ሳላ ጀጋኑ። ንዓና ግዳይ ወሊዶም ዘይወለዱ፣ ጀጋኑ ከማን ተሰዊኦም እዮም እዞም ኣሕዋተይ። ሕጂ ኸ የቐንየለይ ኣነ። ዓሚቕ ዝኽሪ ጥሒሎም፣ ብዝኽሪ ንድሕሪት ተመሊሶም፣ ኣብ መጋርያ ዝኽሮም ዓሲሎም ኣለዉ። ገሊኦም ወለዶም፣ ገሊኦም ኣሕዋቶም፣ ገሊኦም ኣሓቶም ዝኸፈሉ እዮም። እቶም ንሰውራ ኤርትራ ድገፍ ኮንኩሞ ተባሂሎም ብግፍዒ ዝተቐትሉ እሞ ንቡር ቀብሪ ዝተሓረሞም፣ ድሕሪ ናጽነት ግን ካብቲ ዝዓረፉሉ መቓብሮም ተላዒሎም ኣብ ዝተዳለወሎም ናይ ክብሪ ስፍርኦም ተወሲዶም፣ እንሆ ሕጂ ድማ ኣብ ማእከል ዓዶም ሓወልቲ ተተኺሉሎም ይርከብ። እዚኦም እምበኣር ነቶም ሞባእ ሃገር ኮይኖም ክብርቲ ሃገር ብምርካብ፣ ነቲ ዝኸበረ ጾር፣ ነቲ ዝኸበረ መስዋእቲ ብምኽፋሎም ብሓበን እናዘከሩ፣ ኣብ ኣሰርኩም ኣብ መትከልኩም ኣለና ይብልዎም ኣለዉ። እወ፣ ድሕሪ 3 ዓመት ናጽነት ምስ ተረኸበ፣ ኣብ 3 ዓመት ኣስካርየን ምእራይ ምስ መጸ ኸኣ፣ እንህለ እዞም ናይ ፎርቶ ኣናዲና ኣምጺናዮም። ክንደይ ኣናዲና ኣብዚ ከምዚ ቦታ ኢልና ብሓበሬታ ደቂ ዓዲ ኣምጺናዮም። ከምቶም ኣነ ንባዕለይ ኣብኡ ነይረ። ፍሒርና እታ ቦታ ከማን እታ ኹማ ቦታ ይፈልጣ እየ ኣነ ሕጂ። ኣጼ ኣምላኽ ወደባይ ኣስፋሃ ተባህለ ምሳይ መጽየ ነጊረ፣ ከይድና ሰንዳልተ ድንግል ተባህለት መይታ ከይድና ኣምጺ ርኢናዮ መጺና። ርኢናዮ ምስ መጻና ንዓዲ ነጊርና። ዓዲ ኸኣ ሰብኣይ ሰበይቲ ከይዱ ኣምጺኡ ኣብዚኣ ቀቢሩ። ድሕሮኦም ከኣ ቅኒ ኢልና ከኣ ነዞም ናይ ጻዕዳ ኾር ከኣ ኣኪብና ከኣ ኣብዚኣ ኣምጺናዮ። ኣብኣ ንብልካ እዞም ኣሕዋትና ተኣኻኺቦም፣ እወ፣ እዚ ኣብዚ ነገር እዚ ተበጺሑ፣ ንሕና ብዙሕ ሽግር፣ ብዙሕ መከራ የሕሊፍና ኢና። ክንደ ጨንቅን መከራን ርሂርና ኢና። ክንሓትት ኢልና፣ ክንጥይቕ ኢልና፣ ተኣሲሮም ኢልና እንተኸድና፣ 3 ዓመት ኢና ንሕና፣ ድሕሪ 3 ዓመት ኢና ሕጂ እቲ ሞት ዝተረኸብናዮ። እዚኦም ኣባላት ናይ ሻዕብያ እዮም። እቶም ናይ ፖለቲካ ድዮም ኮይኑ ቤት ጽሕፈትና ዝኣተናዮ፣ ኣብ ፖሊስ ይኹን ኣብ ሓደ፣ እቶም ናይ ፖለቲካ ድዮም ኣየዛርቡኻን ኣይሓቱኻን፣ ጉንዲ እዝንኻ ጸፊዖም ይሰዱኻ። ስለዚ እዞም ኣሕዋተይ፣ እዞም ደቀይ፣ ደሓን እንቋዕ ኣብዚ ኣብጽሓና፣ እታ ሃገርና ለምለም እንቋዕ ኮነልና። ስለ ለምለምን ስለ ዝበጻሕናን ከኣ እንህለና እኮ ኣብ ከምዚ በጺሕና። ሕጂ ዝያዳ እታ ናይ 20 መዓልቲ ሓመድ ኣዳም ካይለበሱ ምጽንሖም ከም ኩሉ እምበር፣ እቲ ግፍዒሲ ኣብ ምሉእ ህዝቢ ኤርትራ እዩ፣ ኣብ በይኖም ኣይኮነን። እታ ዕጫ ናይ ኩሉ ህዝቢ ኤርትራ ከኣ በጺሓቶም ማለት እዩ። ስለዚ እቲ ይቃለሱ ስለ ዝነበሩ ከኣ ከም ኩሉ ተጋዳላይ፣ ከም ኩሉ ጅግና ተጋዳላይ ከኣ እሳቶም ከኣ ግቡኦም ፈጺሞም ኣብዚ ብጻሕ ከኣ በጺሖም። እቲ ሞት ይኹን እቲ ካልእ ከኣ ከም ሰቦም እዩ ኣጋጢምዎም ማለት እዩ። እንድሕር ናይ ግድን ኣብቲ ቃልሲ ኣለኻ ከኣ እዚታት ከጋጥመካ ከኣኒ ግድነት እዩ። ስለዚ ሰውራስ ንኸምዚ ጽንኩር ኩነታት ሓሊፉ እዩ ኣብዚ በጺሑ ዘሎ። እዚ ቃልሲ እዚ ኣብቲ ደረጅኡ ክበጽሕ ዝኸኣለስ እቲ ሓቦን ኒሕን እቲ ጽንዓት እዩ። እቲ ተወፋይነት፣ እቲ ጽንዓት እዩ ኣብዚ ኣብጺሕዎ ነዚ ህዝቢ፣ ነቲ ሰውራሲ፣ እቲ ሰውራሲ ጽንዓት ስለ ዝነበሮ እዩ ክዕወት ክኢሉ ማለት እዩ። ተድማላለስ ግዜ ተድማላለስ፣ ተድማላለስ ግዜ ተድማላለስ፣ ደመይ እውን እናሻዕ ተድፈስስ፣ እቲ እንታይ እውን ከምኡ ተድሰባበ፣ ዕጅብ ኣይምበለንን፣ ድኻም ኣይምተሰማዓንን፣ ዕጅብ ኣይምበለንን፣ ድኻም ኣይምተሰማዓንን።